ከም ትሪእዎ ዘለኹም እንዳበዝሐ ክኸይድ ከሎ እዩ፣ እዚ ዘለዎ ቦታ ናብዚ ንኽሰግሩ ውሕጅ ስለ ዝመጸ ኣብ ዘለዎ ደው ኢሎም። በፍንጫ ትወስዶ ቀዳማይ ሚኒስተር ትኣክል ብኸምዚ ክትጥርጠር ኣገራሚ እዩ። ህይወት 17 ሰባት ዝወሰደ እዩ። ሰላም፣ ከመይ ትኾኑ ጋይስ? ሎሚ መዓንቲ ኸዓ ሕጽር ዝበሉ ኣገደስቲ ሓበሬታት ከምኡውን ኣገረምቲ ቪድዮታት ናይ ሰሙን እዚ ክንርኢ ኢና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ጌርኩም ጀምርዋ። Let's go። ጋይስ፣ ናይ መጀመርያ ቪድዮ በዛ ትሪእዋ ዘለኹም ኢና ክንጅምር። ናይ ጆርጂያ ሜሎኒ ወይ ከዓኒ ቀዳመይቲ ሚኒስተር ናይ ጥልያን ኣብ ሰሙን እዚ ናይ ኔቶ ኣኼባ ኣብ ዝነበረሉ ንጋዜጠኛታት መልሲ ኣብ ትህበሉ ዝነበረት ዘርኣየቶ ሪኣክሽን እዩ። እዚ ኸዓኒ ብብዙሓት ማዕከናት ዜና ኣዛራቢ ኮይኑ ቀንዩ ኣሎ። እዛ ቪድዮ እዚኣ ክርእየኩም። Si conclude un vertice importante, tanto chiaramente per gli impegni. Un messaggio molto importante, mi pare di avervi detto tutto. Qual è stata la reazione di Trump? Su una politica espansiva. Presidente, ma noi come faremo a produrre proiettili, carri armati? Non mi pare che risolviamo grandi problemi. Presidente, l'opposizione diceva che l'Italia avrebbe potuto fare come la Spagna, no? Presidente, mi scusi, con il presidente Trump è riuscito a parlare ieri sera anche del tema dazi? ከም ትሪእዋ ዘለኹም ጆርጂያ ሜሎኒ ኣብዚ ጋዜጣዊ መልሲ ኣብ ትህበሉ ዝነበረት ኣብ ገጻ ትሪኦ ዘላ ብብዙሓት ኣዛራቢ ካብ ዝነበረ ናይ ሰሙን እዚ እዩ። ናይዚ ምኽንያት ከዓኒ እቲ ትወስዶ ዝነበረት ስለ ዝሰኣነት እዩ ብምባል እዮም ብዙሓት ማዕከናት ዜና ዝዝርግሖ ዘለዎ ማለት እዩ። በፍንጫ ትወስዶ ስለ ዝነበራ፣ ነዚ ከዓኒ ስለ ዘይረኸበቶ ወይ ከምኡ ስለ ዘይወሰደት እያ ከምዚ ዓይነት ሪኣክሽን ተርኢ ዘላ ብምባል እዮም ዝዝርግሖ ዘለዉ። ስለዚ በቲ ትወስዶ መድሃኒት ብስእነት ክኸውን ይኽእል እዩ፣ ዋላ እውን ወሲዳቶ እውን ክኸውን ይኽእል እዩ። ስለምንታይ ከምዚ ትገብር ዘላ ዝብል ነገር ምስ ወሰደቶ እውን ክኸውን ይኽእል እዩ፣ እቲ ከምዚ ዓይነት ሪኣክሽን ኣብ ገጻ ዝረአ ዘሎ ማለት እዩ፣ ወይ እውን ስእነት እውን ክኸውን ይኽእል እዩ። ስለዚ ብሓፈሻ ግን ብሰንኪ እቲ ትወስዶ መድሃኒት ከምዚ ከም ዝኾነት እዮም ማዕከናት ዜና ዝዛረቡ ዘለዉ። ኣዝዩ ኣገራሚ እዩ። ቀዳማይ ሚኒስተር ትኣክል ብኸምዚ ክትጥርጠር ኣገራሚ እዩ። ናብ ካልእ ሓበሬታ ምስ ንኸይድ፣ ኣብ ሰሙን እዚ ካብ ዘጋጠሙ ኣብ ፓኪስታን ዘጋጠመ ሓደጋ ዝምልከት እዩ። ህይወት 17 ሰባት ዝወሰደ እዩ። እዚ ትሪእዎ ዘለኹም፣ እዛ ትሪእዎ ዘለኹም ቪድዮ ብብዝሒ ኣብ ሶሻል ሚድያ ኣብዚ ክልተ መዓልቲ ብብዝሒ እትረአ ዝነበረት ቪድዮ እያ። እዞም ትሪእዎም ዘለኹም ስድራ ካብዚ ዘለዎ ቦታ ናብዚ ንኽሰግሩ ውሕጅ ስለ ዝመጸ ኣብ ዘለዎ ደው ኢሎም። ኣብ መጀመርያ እውን ውሑስ እዩ ነይሩ እቲ ዝነበርዎ ቦታ ማለት እዩ። ብዙሕ ቦታ ነይርዎም እዩ። እንተኾነ ግን እቲ ውሕጅ እንዳበዝሐ ክኸይድ ጀሚሩ። ድሕርዚ ነቶም ንብምልኦም ኣብዚ ዘለዉ ስድራ ክወስዶም ክኢሉ። እዚ ኣብ ፓኪስታን ዘጋጠመ እዩ። በዚ ሓደጋ ክሳብ እዚ ሕጂ እዋን 17 ሰባት ከም ዝሞቱ እዩ ተሓቢሩ ዘሎ። ከም ትሪእዎ ዘለኹም እንዳበዝሐ ክኸይድ ከሎ እዩ እዚ። ኣብ ፓኪስታን ከምዚ ዓይነት ናይ ውሕጅ ሓደጋታት ካብቶም ብብዝሒ ካብ ዝረኣዩ ሓደ እዩ። ናብ ካልእ ሓበሬታ፣ ኣብ ሰሙን እዚ ካብ ዝተራእዩ ናይ ፖግባ ምፍራም ናብ ሞናኮ ዝምልከት እዩ። ፖል ፖግባ ተጻዋታይ ናይ ማንቸስተር ዝነበረ፣ ኣብ ዝሓለፈ 2 ዓመት እገዳ ኣጋጢምዎ ዝነበረ፣ ተኣጊዱ ዝነበረ ካብ ኩዕሶ፣ ኣብዚ ሕጂ እዋን ምስ ሞናኮ ፈሪሙ ኣሎ። ከም ትሪእዎ ዘለኹም ከዓኒ ኣብ ዝፍርመሉ ዝነበረ እዋን ከኣ ስምዒታዊ ብምዃን ክበኪ እዩ ተራእዩ ማለት እዩ። ኣዝዩ ዘሕዝን እዩ። ን2 ዓመት ምሉእ ንሱ ከይፈለጦ ከሎ መድሃኒት ወሲዱ ተባሂሉ እዩ ን2 ዓመት ተኣጊዱ ጸኒሑ ካብ ኩዕሶ ማለት እዩ። ንሱ ኣብ ዝተዛረቦ ብዛዕባ እቲ መድሃኒት ማለት እዩ ከም ዝወሰደ ኣሚኑ እዩ። ይኹን ግን ብፕሮፌሽናል መንገዲ በቲ ናቱ ሓኪም ከም ዝወሰደ እዩ ተነጊርዎ። መድሃኒት ከም ዝወስድ ዘሎ ወይ ናይ ሓይሊ መድሃኒት ከም ዝወስድ ዘሎ ኣይፈለጠን ነይሩ። ተዘዋዋሪ ግን ከም ዝወሰደ ስለ ዝተፈልጠ እዩ ን2 ዓመት ተኣጊዱ ነይሩ ማለት እዩ። ስለዚ ምስ ክእለቱ እንከሎ እዩ እዚ ከምዚ ዓይነት ካብ ኩዕሶ እግሪ እገዳ ኣጋጢምዎ ነይሩ። ዝፍለጥ ፖግባ ቅድሚ ሕጂ ኣብ ማንቸስተር ድዩ ዋላ ኣብ ጁቬንቱስ ኣብ ዝነበረሉ ክብረ ወሰን ብዝሰበረ ዋጋ እዩ ዝሰጋገር ነይሩ። ብጀክኡ እውን ዝኽፈሎ ዝነበረ እውን ኣዝዩ ልዑል መሃያ እዩ ነይሩ። እንተኾነ ግን ኣብዚ ሕጂ እዋን ናብ ሞናኮ ኣብ ዝኣትወሉ ዘሎ ኣዝዩ ብትሑት ዋጋ እዩ ናብዛ ክለብ እዚኣ ዝኣቱ ዘሎ። ዋጋ ከፊሉ እዩ ናብዛ ታሕተወይቲ ክለብ ዝኣቱ ዘሎ ማለት እዩ። ስለዚ 2 ዓመት መቕጻዕቲ ማዕረ ክንደይ ኣብ ህይወቱ ዓበይቲ ጽልዋታት ነይሮሞ ካብዚ ክትርዳእ ትኽእል ኢኻ ማለት እዩ። ስለዚ ናይ 2 ዓመት እዩ ፈሪሙ ዘሎ። ከም ትሪእዎ ዘለኹም ከዓኒ ኣብ ዝፍርመሉ ዝነበረ ከዓኒ ኣዝዩ ስምዒታዊ ኮይኑ ኣሎ ፖግባ ማለት እዩ። ኣብዚ ብዛዕባ ኮንትራት ተጻዋቲ፣ ምፍራም ተጻዋቲ ካብ ኣምጸና፣ ሮናልዶ ኣብዚ ሰሙን እዚ ኣዛራቢ ኮይኑ ቀንዩ ኣሎ። ምስ ኣልነስር ዝነበሮ ውዕል ኣናዊሑ ኣሎ፣ ን2 ዓመት ኣብ ኣልነስር ክጸንሕ ማለት እዩ። እቲ ን2 ዓመት ንኽጸንሕ ዝፈረሞ ወይ ከዓ ዝወሃቦ መሃያ ከዓኒ ኣዛራቢ ኮይኑ ኣሎ ናይ ሮናልዶ ማለት እዩ። ሪከርድ ብዝሰበረ እዩ እዚ ክፍሊት እዚ ናይ ሮናልዶ። ዓመታዊ ልዕሊ 177 ሚልዮን ፓውንድ ክኽፈል እዩ። ከምኡውን ወርሓዊ ልዕሊ 14 ሚልዮን ፓውንድ፣ ሰሙናዊ ልዕሊ 3 ሚልዮን ፓውንድ፣ 3 ሚልዮን ፈረቓን በልዎ እዚ፣ መዓልታዊ ከኣ 488,000፣ ልዕሊ 488,000 ፓውንድ ክኽፈል እዩ። ንሰዓት ልዕሊ 20,000 ፓውንድ። ስለዚ ንሓንቲ ደቂቕ ከምኡውን ንሰከንድ እውን 5 ፓውንድ ኢሎም ኣምፂኦም ኣለዉ። 5.65 ፓውንድ ክኽፈል እዩ። እዚ ኸኒ ኣዛራቢ ኮይኑ ኣሎ ኣብ ስፖርት ዓለም። ታሪኽ ዝሰርሐ እዩ ወይ ከዓ ሪከርድ ዝሰበረ እዩ ናይ ሮናልዶ ክፍሊት ማለት እዩ። ይኹን እምበር ሮናልዶ ከዓኒ ኣብ ስዑድ ዓረብ ኣምፂዎ ዘሎ ለውጢ፣ ኣብ ስዑድ ዓረብ ብሓፈሻ ስዑድ ዓረብ እቲ ሊግ ናይ ስዑድ ዓረብ ንኽፍለጥን ብሓፈሻ ኣብ ስዑድ ዓረብ ገይርዎ ዘሎ ፀልዋ ቀሊል ኣይኮነን። እዚ ክፍሊት እዚ ከዓኒ ኣልነስር ጥራይ እውን ኣይኮነትን ትኸፍሎ፣ 70 ፐርሰንት በታ ሃገር ናይታ ሃገር ቱሪዝም ድዩ ዋላ ካልእ ካልእ ብሓፈሻ በታ ሃገር ዝምወል እዩ። ስለዚ እታ ክለብ ጥራይ እውን ኣይትኮነትን ትኸፍሎ ማለት እዩ። ምክንያቱ ነታ ሃገር እውን ዝጠቅም እዩ ሮናልዶ ኣብዚ ኣብ ኣልናስር ንምፅናሕ ማለት እዩ። ስለዚ ናይ ሮናልዶ ናብ ሶም እዚ ካብቶም ኣዛረብቲ ዝነበሩ ኣብ ስፖርት ዓለምና ኣዛረብቲ ካብ ዝነበሩ እዩ። ናብ ካልእ ሓበሬታ፣ ትራምፕ ምስ ካናዳ ዝጀመሮ ንግዳዊ ዝርርብ ከም ዘብቅዐ ተዛሪቡ ዝብል ሓበሬታ እዩ። ትራምፕ ኣብ ስልጣኑ ኣብ ዝመፀሉ ቀዳሞት ሳምንታት ኣብ ልዕሊ ካናዳ፣ ሜክሲኮን 25 ሚእታዊት ከምኡ ናብ ልዕሊ ቻይና ኸ 20 ሚእታዊት ወሰኽ ብምግባር ኣዛራቢ ኮይኑ ከም ዝነበረ ዝዝከር እዩ። ነዚ ስዒቡ ሰለስቲአን ሃገራት ኣብ ልዕሊ ኣሜሪካ ሕነ ንኽፈድያ ስጉምትታት ወሲደን ነይረን። ብፍላይ ካናዳ ኣብ ልዕሊ 150 ቢልዮን ዶላር ዝግመት ኣቑሑ ኣሜሪካ 25 ሚእታዊት ቀረፅ ወሲኻ ነይራ እያ። ድሕሪኡ ግን ድሕሪ ምምፃእ ሓድሽ መራሒ ካናዳ ማርክ ካርኒ ክልቲአን ሃገራት ይዘራረባ ከም ዝነበራ እዩ ዝፍለጥ ነይሩ። እንተኾነ ግን ዶናልድ ትራምፕ ትማሊ ሃንደበት ምስ ካናዳ ዝካየድ ዝነበረ ንግዳዊ ዝርርብ የቋርፆ ከም ዘሎ እዩ ገሊጹ ዘሎ። ዶናልድ ትራምፕ ምስ ካናዳ ዘካይዶ ዝነበረ ንግዳዊ ዝርርብ ሃንደበት የቋርፆ ከም ዘሎ ቅድሚ ትማሊ በቲ ናቱ ማሕበራዊ መራኸቢታት ዶናልድ ትራምፕ ገሊጹ ኣሎ። ንሱ ከምዚ ዝበለ ካናዳ ብልዕሊ ፍርያት ዓበይቲ ኩባንያታት ቴክኖሎጂ ኣሜሪካ ዕላማ ዝገበረ ፖሊሲ ግብሪ ኣብ ተግባር ከተውዕል ኣብ ትቀራረበሉ ዘላ እዋን እዩ። እዚ ኣብ ማሕበራዊ መራኸቢታት ዝተዘርግሐ ውሳነ እተን ጎረባብቲ ሃገራት ክሳብ መፋርቕ ወርሒ ሓምለ ንግዳዊ ስምምዕ ንምስናይ ኣብ ዝሰርሓሉ ዝነበራ እዋን እዩ። ትራምፕ ኣብ መጀመርያ ናይዚ ዓመት እዚ ቁጠባዊ ሓይሊ ተጠቂሙ ንካናዳ ክሕውስ ምዃኑ ድሕሪ ምፍርራሕ ክልቲአን ሃገራት ኣብ ልዕሊ ኣቑሑ ነንሕደን ቀረፅ ኣንቢረን ነይረን እየን። ብዓርቢ ፕረዚደንት ኣሜሪካ ብሰንኪ እቲ ኣብ ልዕሊ ኩባንያ ቴክኖሎጂ ተነቢሩ ዘሎ ልዑል ግብሪ ዝርርብ የብቅዕ ከም ዘሎ ብምግላጽ፣ ካናዳ ኣብ ዝቕጽል ሸውዓተ መዓልታት ምስ ኣሜሪካ ምልውዋጥ ንግዲ ንምክያድ ዝኸፍልዎ ታሪፍ ክንሕብሮም ኢና ኢሉ ኣሎ። ዶናልድ ትራምፕ ቀዳማይ ሚኒስተር ማርክ ካርኒ ንጋዜጠኛታት ኣብ ዝሃቦ ሓጺር ርእይቶ፣ እቲ ዝርርብ ክቕጽል ምዃኑ እዩ ሓሳብ ኣቕሪቡ ዘሎ። ብተወሳኺ እውን እዚ ዝተሓላለኸ ልዝብ ንረብሓ ካናዳውያን ከነውዕሎ ኢና እውን ኢሉ ኣሎ። ካናዳ 3 ሚእታዊት ዲጂታላዊ ኣገልግሎት ግብሪ ምግባራ፣ እቲ ሕጊ ዝሓለፈ ዓመት ካብ ዝሕንጸጽ ኣትሒዙ ምስ ኣሜሪካ ቅርሕንቲ ፈጢሩ ጸኒሑ እዩ። እቶም ኩባንያታት ናይ መጀመርያ ክፍሊት ቀረጽ ካብ ዝመጽእ ዘሎ ሶኒ ክጅምር እዩ። ብካልእ ሓበሬታ ዕርቂ ኮንጎን ሩዋንዳን ዝምልከት እዩ። ንልዕሊ 30 ዓመት ኣብ ምትፍናን ዝጸንሓ ክልተ ጎረባብቲ ሃገራት ብመንጎኝነት ኣሜሪካ ተዓሪቐን ኣለዋ። ኮንጎን ሩዋንዳን ንነዊሕ ትጽቢት ዝተገብረሉ ውዕል ሰላም ፈሪመን ኣለዋ። እዚ ኸኒ ኣብ ዋሽንግተን ቅድሚ ትማሊ እየን ፈሪመን ዘለዋ ማለት እዩ። ፕረዚደንት ኣሜሪካ ዶናልድ ትራምፕ ትማሊ ዓርቢ ሎሚ ዕንወትን ግጭትን መወዳእታ ኮይኑ ኣሎ፣ እቲ መላእ ዞባ ከዓኒ ሓድሽ ተስፋን ምዕራፍን ተፈጢሩ ኣሎ ብምባል እዩ ገሊጹ ዘሎ። እቶም ወከልቲ ክልቲአን ሃገራት ብምክትል ፕረዚደንት ጄ ዲ ቫንስን ሚኒስትሪ ጉዳያት ወጻኢ ኣሜሪካ ማርክ ሩቢዮን ተሰንዮም ንትራምፕ ኣብ ቤት ጽሕፈቱ ኣብ ዝረኸብሉ እዋን ትራምፕ ነቲ ውዕል ክቡር ዓወት ብምባል እዩ ገሊጽዎ ዘሎ። ትራምፕ ኣብታ ኣቐዲሙ በቶም ዝምልከቶም ኣካላት ዝተወሰኸ ውዕል ሰላም ፌርማ ቅድሚ ምቕማጡ እዚ ዓቢ ስርሒት እዩ ብምባል እውን ናእድኡ ገሊጹ ኣሎ። እቲ ስምምዕ ብሚኒስትሪ ጉዳያት ወጻኢ ኮንጎን ሩዋንዳን ከምኡውን ሚኒስትሪ ጉዳያት ወጻኢ ኣሜሪካን እዩ ተፈሪሙ። ፕረዚደንት ትራምፕ ንፕረዚደንት ሩዋንዳ ፖል ካጋሜ ከምኡውን ንፕረዚደንት ዴሞክራቲክ ሪፓብሊክ ኮንጎ ፌሊክስን ብሓባር ንክራኸቡ ናብ ዋሽንግተን ዓዲምዎም ምህላውን ክፍለጥ ተኻኢሉ ኣሎ። ስለዚ ጋይስ፣ ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል መደብ ሰላም።